ተበርህ ወልደ ገሪማ ይበሃል። ኣብ ወረዳ ላዕላይ መጨው ኣብ ከይዲ ስራሕ ኤክስቴንሽን ናይ ኣተሓዛነ ጠቐማን መፀግ መሳርሒ በዓልቲ ቴክኒሻል በዓልቲ ሞያ እየ። ስለዚ ሎም መዓልቲ ያው ክንርአ ክነቐርብ ዝተዳለናሉ እዚ ናይ ናብሳክ ቅድሚ ምንፃግና ክንገብሮ ዝግበአና ጥንቃቐ ክንፅግ ከለና ከዓ ከመይ ጌርና ከምንንፅግ ያው ሓሳብ ትምህርቲ ንምቕራብ እዩ። ካብኡ እቲ መንፀጊ መሳርሒ መጀመርያ እውን ብስሩ ቅድሚ ምጅማርና ተሓፂቡ ክቕመጥ ኣለዎ። ብፅሪ ቅድመ ምንፃግና ያው እቲ ናብሳግ ጥዑይድ እየ ጥዑይድ ክንፈልጥ ተኮይና ያው እዚኣ ናይ 16 ሊትሮ ማ እያ ዝኒኣ። ኣብ ምንታይ እያታ ብልሽታ ወይ ቸክ ክንገብር ተኮይና ያው ካብ መጀመርያ በዚ ንጅምር ማለት እዩ። በዚኣ ጀሚርና ያው እዚኣ ፈቲሕና እዚኣ ከምዚኣ ገርና ፈቲሕና ያው እዚኣ ንሪኣ ማለት እዩ። እዚኣ ያው እዚኣ ጥዒት እያ ርኢና እያ ኣለና ቸጌርና እዚኣ ጥዒት ተኮይና ያው ናፍታ ዘላ እዚኣ ርኢና እያ እዚኣ ጥዒት ተኮይና ካብኡ ናብዚኣ ንኣቱ ማለት እዩ። እዚኣ እውን ሕዚ ንምሳሌ እዩ እዚኣ እንድሕር ተበላሽያትና ኮይና እዚኣ እዚኣ እንታይ ክንገብር ኣለና እዚኣ ንቆርፃ ማለት እዩ። እዚኣ ቆሪፅና ወይ ኣብ ፀሓይ ወይ ኣብ ሓዊ ነብላ ኣብ ውሽጢ ኣላታ እያ እንታይሽም ነዚኣ ትብል ማለት እዩ። ከይትመሉ ነዚኣ መትሐዚ ጎሚነ ላ ውሽጢ ታ ጎሚኖ ውፅኢና ያው ነዚኣ ወይ ንእሽተይ ሓዊ ንፀልዋ ምእንታ ነታ ጎሚኖ እዚኣ ብላማ ጌርና ንቆርፅ ኣለና ማለት እዩ። ኣብዚኣ ተኮይና ታ ብልሽት ማለት እዩ። እዚኣ ቆሪፅና ካብኡታ ጎሚኖ እቲና ያው ከምዚ እውን ክንታእሽሙ ትፈጥረልና ኣላ ማለት እዩ። እዚኣ ኣስተኻኺልና እያ ኣለና ማለት እዩ። ካብኡ ከምዚኣ ጌርና ንዓፅዋ ማለት እዩ። ካብኡ እዚአን ኩለን ኣስተኻኺልና ድሓር ኣብዚያት እንድሕረ ኣቢላ ሜስና እዚኣ ንፈትሓ ኣለና ማለት እዩ። እዚኣ እውን ያው ከምቲ ዓንተወ ዘረአኹኹም እያ። እዚኣ እውን እንድሕር ትበላሽያ ኮይና ያው እታ ጎሚኖ ውፅኢና ሓዊ ፀሊና እቲና ኣብዚኣ እውን ንፍትሻ እዚኣ ተገጢማ ኣላ ማለት እዩ። ካብኡ ምህላዋ እውን ክነረጋግፅ ኣለና። እዚኣ ፊልተር እያ። እዚኣ እውን ምህላዋ ኣረጋጊፅና ኢና። ካብኡ እዚአን ክልተ እንታኣሽሙ ኣለዋ ንፋስ መእተዊ እዚአን ክዕበሳ እውን የብለንን ዘነብዚኣ ዝኒዋ ምህላወን እውን ዘነብዚኣ እኒዋ ክልተ ንኻላት ክንዓብሰን የብልናን። ገለገሊኡ ይዓብሳ ካብኡ እቲ ይዕፉነሎት ንፋስ ኣየር ክኣተ ይኽእልን። ስለዚ እዚአን ክልቲአን እውን ዘይተዓበሳ ምኳነ ነረጋጊፅና ክንዳልወ ኣለና ማለት እዩ። እሞ ሰለስተ ዓይነት ኖዝላት ኣለውና። እዚኣቶም ቶም ሰለስተ ዓይነት እውን ያው ኮን ዲፍሌክተር፣ እዚ ዲፍሌክተር ፋን እኒአውና ሰለስቲኦም ማለት እዩ። ሰለስተ ኖዝላት እኒአውና ያው እቲ ኮን ንጥቀመሉ ንባልዓትን ሕማማትን ኢና ንጥቀመሉ። እዚ ሃይ እንታይ ሽሙ ስለ ዘለዎ እዚኦም ንባልዓትን ሕማማትን ብኮን ጌርና ንጥቀመለና ማለት እዩ። እቲ ዲክታተር ድማ ናይ ፀህያይ ንፀህያ ኢና ንጥቀመሉ። እዚ እዚኣ ዲፍሌክተር ትበሃል ናይ ፀህያ እያ። ያው እዚኣ ድማ ያው ሓንቲ ዓይነት እየን ክልቲ እኒዋ ፋን እየ። እዚ ንመስመር ንግድግዳ ንጥቀመሉ ንምኽዝናት ንጥቀመለን ማለት እዩ። እዚ ናይ ሰለስቲኦም ነዝላት ያው ጠቂስና ኣለና ገልፅና ኣለና። ሕጂ ከዓ እቶም ዕጥቅታት ናይ ማስክ ዓይኒ ርግቢ መነፀር ማለት እዩ ንጥቀመሎም። ያው እዚ ማስክ እዩ ዝበሃል ያው ኣብ ናይ ኣፍ ንጥቀመሉ ማለት እዩ። እዚ ያው ማስክ ማለት እዩ ከምዚ ጌርና ንጥቀመሉ ኣለና። ስለዚ እዚኣ ድማ መነፀር እያ ማለት እዩ። እዛ መነፀር ከምዚ ጌርና ንጥቀመላ ኣለና። እዚኣ ከምዚኣ ጌርና ንጥቀመላ
ያውዚያም ዚያ ጓንቲያ ዛ ጓንቲ ዚያ ገርና እዚ ጓንቲ ዚውን ፈንጥቀም ከም ዘለና ማለት እዩ። እዚኦም እውን ሓደ ዕጥቂ ጓንቲ ማለት እዩ። ካሊእ እዚ ቦቲ ቦቲ ጫማ እውን ክህልወና ኣለዎ። እዚ እውን ቦቲ እዩ ዝበሃል። ያው እዚ ቦቲ እውን ክንጥቀም ከም ዘለና። ካሊእ ቱታ፣ እዚ እውን ቱታ እዩ። ቱታ እውን ተጠቂምና እዞም ዕጥቅታት እዚኦም ክንጥቀም ከም ዘለና ማለት እዩ። ስለዚ ሕዚ ናብሳክና ዕጥቅና ያው ጌርና ኣለና። ዕጥቅና ጌርና ያውቲ ንጥቀመሉ ኬሚካል እውን መሊእና ኣለና ማለት እዩ። ሕዚ ናብ ተግባር ናብ ምምፃእ ክንኣቱ ተኮይና ናይ ንፋስ ኣቕጣጫ ኢና መጀመርያ ክንርኢ ዘለና። እዚ ንፋስ ናበይ እያ ትነፍስ ዘላ ክንርኢ እንተኮይና ያው ካብዚኣ ቅዲ ደቢልና ታ ወረቐት ናብዚ ሰዲድና እያ ኣለና። ያው ንፋስ ሕዚ ናብዚ እያ ትነፅግ ትነፍስ ዘላ። ስለዚ በበኢና ክንጅምር ዘለና ቦዚ ኢና ክንጅምር ዘለና ዓንተዎ ከም ዕጥቅታት ክንጥቀመለና ኢልና ነርና ኢና። ያውዚ ማስክ እዩ ክንጥቀሙ ከም ዘለና ቅድሚ ምንፃግዳ ማለት እዩ። እሞ ሕዚ ተመጠቃላሊ ዘናይ ትግበራ ነጥብታት ንሪአን ያውቲ ቀዳማይ ክንሪኦ ዝግበአና ያውቲ ናይ ናብሳክት ናይ ናብሳክ ጥዑይ ድዩ ኣይ ጥዑይን ኢልና ረጋጊፅና ፈቲሽና ክንኣቱ ከም ዘለና እያ ታ ሓንቲ። እቲ ካልኣይ ትግበራ ንብሎ ያውቲ ዕጥቅታት ተን ዕጥቅታት ኩለን ናይ ማስክ ይኹና ጓንቲአን ይኹና እዛ ናይ መነፀር ኩለን ዕጥቅታት ምህላወን እውን ቸክርና ኣዳሊና ኢና ክንከይድ ዘለና። ካብኡ እውን ንባዕልና እውን ክንዓጥቆ ከም ዘለና እቲ ዕጥቂ ቦቲ ይኹን ዓይኒ ርግቢ ይኹን ማስክ ይኹን እዚ ናይ ቱታ ጌርና ኢና ናፍቲ እንታሽ ክንከይድ ዘለና ናፍቲ ንምፅጎ ቦታ። እሞ እዚ ሎማዓንቲ ዘቕረብና እዮ ትምህርቲ ያው ናይ ናብሳክ ቅድሚ ነፀጋ ንገብሮ ያው ኣብ ወረዳናት ኣካሊ ወረዳ ዘለኹም ሓረስቶት ያውቲ ዝተባሃለ ትምህርቲ ወሲድኩም ኣብ ተግባር ንክተውዕሉ ያውቲ ዘሎ ባልዓት ፀሓይ ተጠቂምኩም ያው ክእተትኩም